ምስ ብዙሓት ሃገራት ስማ ብክፋ ይኹን ጽቡቕ ትጽዋዕ ብዙሕ ታሪኽ ዘለዎ ሃገር እያ። ጀርመን 16 ግዛት ዝሓዘት ኣብ ማእከላይ ምዕራብ ኤውሮጳ ትርከብ ኮይና ጠቕላላ ናይ መሬት ስፍሓታ 357,022 ስኩዌር ኪሎሜትር ክኸውን እንከሎ እታ ቀንዲ ከተማኣ ድማ በርሊን እያ ትበሃል። ናይ ጀርመን ብሄራዊ ቋንቋ ጀርመንኛ ክኸውን እንከሎ እቲ ናይ ገንዘብ ኖት መፀውዒኡ ድማ ዩሮ እዩ ዝበሃል። ጀርመን ብጠቕላላ ምስ 9 ሃገራት ብደው እትራኸብ ሃገር እያ። እዚኣተን እውን ኔዘርላንድ፣ ፈረንሳ፣ ኦስትሪያ፣ ስዊዘርላንድ፣ ቼክ ሪፐብሊክ፣ ፖላንድ፣ ዴንማርክን ሉክሰምበርግን እየን። ኣብ 2023 ብዝወፀ መረዳእታ መሰረት 83.98 ሚልዮን ህዝቢ ዝሓዘት እያ። ጀርመን ከምኒ ጣልያንን እንግሊዝን ዓይነት ንምዕረፍ ዝሰኣኑ ስደተኛታት ገጻ ኣይትኸልእን። እዛ ሃገር ሕጂ እውን መዕቆቢ ንዝሰኣኑ ስደተኛታት ማዕጾኣ ክፉት ጌራ ብምቕባል ካብ ኤውሮጳ ኣብ ቅድሚት እትጽዋዕ ሃገር እያ። ጀርመን ኣብ ዓለምና ምስ ዝዓበያ ሃገራት እትስራዕ ሃገር እያ። ኣብ ጀርመን ናፃ ዝኾነ ናይ ዩኒቨርሲቲ ዕድል ይወሃብ እዩ። እሞ ደኣ ኣቐዲመ ሰላምታይ እናቕረብኩ ላይክን ሸርን ብምባል ናብ ኩሉ ንክባፃሕ ደገፍኩም ኣይፈለየኒ ክብል ፈቱ ናብቲ መደብ ክወስደኩም። ሃገረ ጀርመን ካብቶም ተፈላጢት ክትከውን ዝገበርዋ እቲ ካልኣይ ኩናት ዓለም ኣብኣ ስለተጀመረ እዩ ነይሩ። እታ ቀንዲ ከተማ በርሊን 26 ዓመት ዝገበረት ክትከውን እንከላ ኣብ ናይ ፖለቲካ ርዕዮተ ዓለም ብኣፈላላይን ቀመላኽትን ምኽንያት ምዕራብን ምብራቕን ጀርመን ተባሂላ ተመቒላ ጸኒሓ እያ። ኣብ 1989 ግና እቲ ናይ ምፍልላይ ሓጹር ፈሪሱ ጀርመን ተመሊሳ ሓንቲ ዓባይ ሃገር ኮይና ተሃኒፃ እያ። ነዚ መርኣያ ዝኸውን እውን ዩኒየን በርሊን ዝብል ኣብ በርሊን ከተማ ሓወልቲ ተሃኒፁ እዩ። በርሊን ካብ 3.5 ሚልዮን ንላዕሊ ነበርቲ ዝሓዘት መስደመሚት ከተማ እያ። ተወለድቲ ጀርመን ንሕና ጀርመናውያን ኢና ቅድሚ ምባሎም ይችበን በርሊን ወይ እውን ኣነ በርሊናዊ ክብሉ ይስምዑ እዮም። ብዜጋታታ እውን በርሊን ኣዝያ ተፈታዊት ከተማ እያ። እዚ ንብዙሕ ዓመታት ጀርመናውያን ከፍ ኢሉ ዝነበረ መንደቕ እውን ጸረ ፋሽስት መንደቕ ዝብል መፀዋዕታ ዝሓዘ እዩ። ጀርመን ንዓለምና ብዙሕ ኣበርክቶ ሂባ እያ። ናይ ሙዚቃ ታሪኽ ኣብ ጀርመን ድሙቕ እዩ። ምክንያቱ እውን ጀርመን ናይ ዓለም ህዝቢ ህየሳ ሙዚቃ ኣበርኪታ እያ። ብዙሓት ህቡባት ዝኾኑ ናይ ሙዚቃ ሰባት እውን ሲኒፎኒ ናይ ፒያኖ ሶኖታ ዝፈጠሩ ሰባት ዝሓቆፈት እያ። ቤትኖቨን ናይ ደቂ ጀርመናውያን እቲ እንኩ ህቡብ ኣርቲስት ኣብ 1770 ተወሊዱ ኣብ 1827 ዓሪፉ እዩ። ናይ ጀርመን ሙዚቃ እናተባህለ ዝፅዋዕን ጽቡቕ ዝኾነ ሌታዊ ትልሂት ሙዚቃ ዝፈጠረ ኣብ 1818 ዓመተ ምህረት እዩ ነይሩ። ኣብ ጀርመን ኣብ ክንዲ ማይ ቢራ ሕሳር እዩ። ናይታ ሃገር ዜጋ ንድራፍትን ቢራ ዘለዎም ፍቕሪ ካብ ማይ ብዝበለፀ እዩ። ብናይ ኩዕሶ እግሪ ፍቕሪ ዝተለኽፉ ህዝቢ ዝሓዘት ጀርመን ን4 ግዜ ዝኣክል ነቲ ዓቢ ናይ ዓለም ዋንጫ ከተልዕሉ እንከላ ናይ ኩል ግዜ ንፉዓት ተፃወትታ ቤክንባወር፣ ኤርገን ክሊስማን፣ ኦሊቨር ካንን ሉተር ማትያስን ንሃገሮም ዓወት ተፃወቱ ፍሉጣት ተፃወትታ እዮም። ኣብ ናይ ዓለም ናይ ሳይንስን ቴክኖሎጂን ኣበርክቶ ካብ 47 ንላዕሊ ዝኾኑ ሳይንቲስታት ዘፍረየት እዚኣ ሃገር ናይ ዓለም ህዝቢ ዘመናዊ ህይወት ንክመርሑ ናይ ባዕላ ዝኾነ እጃም ኣዕሪፋ እያ። ናይ ዲናሞ፣ ናይ ኤሌክትሪክ ኢሊቨተርን ናይ ኤሌክትሪክ ባቡርን ዝመሃዘት ሃገር እያ። ጀርመን ብናይ ሳይንስ እጃም ንዓለም ዝለወጠ ሓደ እንኮ ተመራማሪ ዝሓዘት ሃገር እያ። ናይ ኖቤል ብልጫ ዝረኸበ ኣልበርት ኣንስታይን ናይ ኒውክሌር ቦምባ ኣቶማት ተመራሚሩ ዝረኸቡ ኣብ ናይ ጀርመን መሬት እዩ። ኣንስታይን ካብ ጀርመን ተነፂሉ ንኣሜሪካ ዝሃባ ናይ ኒውክሌር ቀመር ናብ ቦምብነት ተለዊጡ ንኽልቴን ናይ ጃፓን ከተማታት ሂሮሺማን ናጋሳኪን ካብ መሬት ክጠፍኣ እጃሙ በርኪቱ እዩ። ጀርመን ካብዚ ናይ ኒውክሌር መጥቃዕቲ ንድሓር ንኹሉ ናይ ኒውክሌር መሳርሒ ትጠቅም ዝነበረ ትካል ዓፅያቶ እያ። ናይ ጀርመን ባቫርያን ግዛት ብናይ ቴሌፎን ማብተት ተዓዚብኩሞ ፀሓይ ዝመስል ምስሊ ትርእይኹም። ኣብ ጀርመን ናይ ልደት በዓል ንምኽባር ፍሉይ ዝኾነ ባህሊ ኣለዎም እዩ። ጀርመን ህያብ ንሰባት ዝዕድል ከም ናይ ኤውሮጳ ሃገራት ሳንታ ካሉስ ሴኮኑስ፣ ክሪስ ክሪንግል ወይ እውን ናይ ክርስቶስ ውላድ ተባህለ ናይ ልደት በዓል ህያብ ብምሃብ እዩ ዝፍለጥ። ኣብ ጀርመን ብዙሕ ዓይነት ባህሊ ይርከብ እዩ። ናብዚ ሃገር ናብ ምኻድ ዕድል እንተረኺብኩም እውን እቲ ካብ ማይ ዝሓሰረ ናይ ቢራ ምህርቲ ክትሰትዩ ትኽእሉ ኢኹም። ብዙሓት ዑደተኛታት ናይዛ ሃገር ቢራ ይኹን ዋይን ፈፂሞም ኣይርስዕውን። ኣብ ከተማ ፍራንክፈርት ናይ ኣፕል ወይኒ ክብረ በዓል ፍፀም እዩ። ጀርመናውያን ብእንቋቑሖ እንትበኣሱ እንተሪኢኹም ከይትደናገሩ። ኣብዛ ሃገር ኣብ ናይ ፋሲካ በዓል እቲ ሓደ ናይዚ ክብረ በዓል ምርኢት ዝኾነ ናይ እንቋቑሖ ጎንፂ ዝበሃል ባህሊ ኣለዎም እዩ። ኣብዛ ሃገር ብዛዕባ ሕማቕ ዕዱልን ፅንተትን ምዕላል ብሕጊ ይሕትት እዩ። ምናልባሽ ሂትለር ኣብ ልዕሊ ኣይሁዳውያን ዝገበሮ ግፍዒ ይኹን መከራ ንዘይምዝካር ተባሂሉ ከም ዝኾነ ይግለጽ እዩ።
ኣብዛ ሃገር ዕድሚኦም ደቂ 13 ዝኾኑ ህፃናት ኣብ ደስ ዝበሎም ቦታ ቢራ ይኹን ወይን ናይ ምስታይ መሰል ኣለዎም እዩ። ካብቶም መብዛሕትኦም ዝፈትውዎ ናይ ምግቢ ዓይነት ድማ ዶነር ካምፕ እቲ ሓደ እዩ። ምግብን መስተን ኣብ ሃገረ ጀርመን ኣዝዮም ክባራት እዮም። ብብዙሕ ህዝቢ ተፈታዊ ዝኾነ ምግቢ ኣዝዩ ጥዑምን ንጥዕና ጠቓሚ ዝኾነን ስፓራጋስ ዝተባህለ ጥዑም ምግቢ እዩ። 348,372 ስኩዌር ኪሎ ሜትር ስፍሓት ዘለዋ እዚኣ ሃገር 8,350 ኪሎ ሜትር ድማ ብማያዊ ክፋል ተመልአ እዩ። ናይዚ ሃገር ዜጋ ደስ ዝበሎም እምነት ናይ ምኽታል ሙሉእ መሰል ዝሓዙ እዮም። ካብዚኣቶም እምነት ሞንጎ እውን እቲ ብዙሕ ሰዓብ ዘለዎ እምነት ድማ ክርስትና፣ እስላም፣ ጁዲዝም፣ ቡዲዝምን ካልኦት ተፀራሕቲ እዮም። ኣብ ጀርመን ማእከላይ ናይ ወዲ ሰብ ዕድመ 81 ዓመት ከም ዝኾነ ይፍለጥ እዩ። ኣብ ጀርመን ብፖለቲካ ጽዑን ተፈጠርቲ ካብ ዝኾኑ ሰባት መንጎ ንብዙሕ ዓመታት ነቲ ቤተ መንግስቲ ተቆጻጺራቶ ዝነበረት ኣንጌላ መርኬል ተፀራሒት እያ። ኣብ ጥቅምቲ 3 ሓደ ዓቢ ብሄራዊ በዓል ይርከብ እዩ። እዚ እውን ጀርመን ካብቶም ክልተ ተኸፊላትሉ ዝነበረት ኣብ 1990 ናብ ሓደ ሃገር ተጸንበረትሉ ብሄራዊ በዓል እዩ። እዚ በዓል ብናይ ፖለቲካዊ ሽርሒ ናብ ምዕራብን ምብራቕን ተኸፊሉ ዝነበረ ህዝቢ ኣብ 1990 ጥቅምቲ 3 ተመሊሶም ተጣመሩሉ ግዜ እዩ ነይሩ። እዚ በዓል እውን ናይ ጀርመን ሓድነት ዝብል መፀውዒ ዝሓዘ እዩ። ኣብ ኤውሮጳ ካልኣዋይ ኣብ ዓለም ድማ መበል 4ይ ዝኾነ ናይ ሉፍታንዛ ኤቪዬሽን ግሩፕ እቲ ዓቢ ናይ መዕርፎ ነፈርቲ ትካል እዩ። ቮልክስዋገን ኣብ ዓለም ናይ ማኪና ቴክኖሎጂ ታሪኽ ካብ 1937 ነትሒዙ ስሙ ገኒኑ ዝርከብ ናይ ዓለምና ገጅፍ ኣውቶሞቲቭ መፍረያይ ትካል እዩ። ናይ ጀርመን ብሄራዊ ምልክት ወርቃማ ጎጓ ክኸውን እንከሎ እቲ ሕብሪ ናይቲ ባንዴራ ድማ ጸሊም፣ ቀይሕን ብጫን እዩ። ናይዚኣ ሃገር ብሄራዊ መዝሙር ዳስ ሊድ ዳር ሊውቸን ወይ እውን ናትና ናይ ጀርመንኛ ሙዚቃ ዝበሃል እዩ። ኣብ ዓለምና ካብተን ዓቢ ዝበሃል ኢኮኖሚ ዝሃነፃ መንጎ ከም ቀንዲ ትፅዋዕ ጀርመን ብዙሕ ናይ ተፈጥሮ ሃብቲ ዝሓዘት እያ። ካብዚኣቶም ማዕድናት መንጎ እውን ጸሊም ፈሓም፣ ናይ ተፈጥሮ ጋዝ፣ ናይ ሓፂን ማዕድን፣ እምኒ ፈሓም፣ ዩራኒየም፣ ፖታሽ፣ ጨው፣ ናይ ዕንፀይቲ ናውትን ካልኦትን እውን ንሕርሻ ዘገልግሉ 48% ልሙዕ መሬት ይርከብ እዩ። ኣብ ሃገር ጀርመን ናይ ወሊድ መጠን 9.08 ክኸውን እንከሎ ናይ ሞት መጠን ድማ 11.9 እዩ። ጀርመን ናይ ኢንዱስትሪታት መሬት ካብዚኣቶም ናይ ኢንዱስትሪ ውፅኢት መንጎ ናይ ዓረብ ሓፂን፣ ፈሓም፣ ቸሜንቶ፣ ናይ ተሽከርከርቲ መካይን ናውትን ናይ ምግብን መስተን ምህርትታት ካብቶም ብዙሓት ዝፍለጡ ኢንዱስትሪታት እዮም። ጀርመን ኣብ 2024 ናብ ብዙሓት ሃገራት ካብ ዝለኣኸቶም ውፅኢት ድማ ብፍላይ ማኪናን ናይ ማኪና ስፔር ፓርትን ናይ መድሓኒት ውፅኢትን ካብ 1.5 ትሪልዮን ዩሮ ንላዕሊ ኣታዊ ክትረክብ ገይርዋ እዩ። ብተጸራሪ ኣብ 2024 ዓ.ም እዛ ሃገር ካብ ካልኦት ሃገራት ኣታዊ ካብ ዝገበረቶ መጠን ድማ 1.3 ትሪልዮን ዩሮ ንላዕሊ ወፃኣ ገይራ እያ። ናይዚ ሃገር ናይ ሰዓት ኣቆጻጽራ ብናይ ዓለም ለኸ ኣፍልጦ UTC+1 ወይ እውን ኣብ ናይ ክረምቲ ሰዓት UTC+2 መለክዕ ዝኽተል እዩ። ናይ ኢንተርነት ኮዱ DE ክኸውን እንከሎ ናይዚ ሃገር ናይ ቴሌፎን መልዓሊ ቁፅሪ ድማ +49 እዩ። ናይ ጀርመን ኣፍልጦይ ነዚ ይመስል። ንዝተጋገኽዎ ኣብ ናይ ኮመንት ቦታ ኣርሙኒ እናበልኩ ላይክን ሸርን ብምባል ድማ ናብ ኩሉ ንክባፃሕ ደገፍኩማ ይፈልየኒ ክብል ይፈቱ።